ቀሳበት ጓሌላ ክትሕዛብ እንተ ፈተት ኣዲኣ ሰብኣይ ሓዘም ጓሉ መዓረክ እንደዚ ኣይምስለቱን ዘረብኣ ድሮ ከብዲ በልዕዎ ንብኣት ይተሓንቆ ነበረም ብጣዕሚ ዝፈትዋ ጓልያም ነቲ ኣበይ ካንሽሎ ከፊተ ምስናይ ንብኣታ ንደገ ውፅት እሞ የማን ፀገማ ቋሕብሐት ግና ናበያ ክትከይድ ንየማን ንፀጋም ሽዑ ናበይ እግራ ናብ ዝመርሓ ዋላስ ናብቲ ዘፍቀረቱ መምሕራም ቀሳነቲ የማን ፀጋም ኣቅባሕብሐት ሓንሰብ ግልፅ ኢላ ንካንሸሎ ገዛ ኣጠመተት እሞ ሻንጣኣ እንዳጎተተት ንቅድሚት ክትስጉም ጀመረት። ሓደ ክልተ ስጉምቲ ምስ ከደት ንድሕሪት ግልፅ ኢሎም ገዝኣ ጠሚተን ንቅድሚ ኣበለት ንብኣት ተሓናነቐም ስለ ሰዓሮም ፈርሽሐቶ የግዳስ ኢዳ ክትሕብ ኣይመረፀትን ንዘፍቀርካዮ ሰብ ካልእ ኸባን ትኸውን ዝብለታ ትመስል ክትምለስ ኣይመረፀትን መንገዳ ድኣ ቀፀለት። ኣዲኣ ንሰብኣያ እንታይ ኻ ተርእና ዘለኻ በጃኻ ግደፍ እንተበለተኮም ድሓን መምሓሪ ክኾነይ ዜራ ዜራ ኣብቲ ኣቶ ስለ ዝብላ ክትምለስ እንዳበለም ዋላ እኳ ብውሽጡ ስግኣት እንተሓደረ ስክብላ ዝወሰነም ቀሳነት ጋፍ እንዳበለት ክፅልምት ከባቢ ናብ እንዳ መሓዛ ገዝኣ ኣበለት መዓፆ ኳሕኳሕትሙ ኣጋጣሚ መሓዝኣ ስለ ዝኸፈተቶን በስም ባእደም ደሪቓ ተረፈት። ንቅሳነት ፈፂማ ኣይትፀበየታን ደጋጊሞም ንሻንጣኣን ዋና ሻንጣ ረኣየትሞ ኣትቕስን ሓፍተይ እንታይ ደኣ ክትብል ሽዑ ዘረባ ኣምለቐት። ቀሳነት ክትዛረብ ዘይኮነት ተሰሚዖም ኣብ ሕፎ መሓዝኣ ሻንጣ ፈንያ ተሓቂፋ ክትነብእ እምበር ተርኣ ንብኣት ኣይነበረን። ውሽጣይ ብርቱዕ ንብኣት እዩ። ዝተደናገረት መሓዝኣ ቀሲላ እንታይ ከም ዘጋጥሞ ክትነግራ ደጋጊማ ሓተተት። ካብ ገዛ ብሰንኪ ፍቅሪ ተሰዊገ ምስ በለት እውይ ሓፍተይ ክትብል ኣብ ርእሲ ስምባዲኦም ስምባደ ወሰኸት። ቀስኖይ ኣቦኸይ ምሽ ድሓን በቃ ዘይ ንግዚኡ ዝኸውን ሎሚ ምሳይ ሓዲርኪ ፅባሕ ገዛ ክትኸዲ እንዳበለት ሻንጣኣ ጎቲታ መሪሓታ ንውሽጢ ገዛ ኣተወት። ኣብ መደቀሲ ክፍሊ መሓዝኣ ኮይነን እውን ዕለል ንዕላል ኮኖም ኣብቲ እንዳ ፖሊስ ዘጋጥመ ዕሪ ቁፅር ኣቢላ ነገረታ እውን መሓዝኣ ንቀሳነት ሒዝዋ ዘሎ ፍቅሪ ከየግርም ኣይተረፈን። ፍቅሪ ሎሞስ እንዳበለት ብዝተኻልኣ መጠን ክተዘናግኣ ፃዕረት እሞ ኣብ መወዳእታ ድማ ተተሓሒዘን ደቀሰም። ንፅባሒቱ ቀሳነት ኣብ ክፍሊ ፈፂማ ቃሲና ክትመሓር ኣይተረኣየትን። ዋላ እኳ ዘፍቀረቶ መምሕሪኣ ኩሉ ነገር ክትርስዕ እንተፈተነት ይኹን እምበር ድሮ ናፍቆት ወለዳ ከስዓያ ጀሚር ስለ ዝነበረም እንታይ ከም ትገብር ሕርብት ኢልዋ ፈዛ ነበረት። ድሕሪ ፍዳስ እውን ክረኽበካ ደለለኹ ዝብል ፅሑፍ ፅሒፋ ዋላ ሓደ ሰብ ከየዝተባሃለላ ንምምሕራር ረከበት። ድሕሪ ፍዳስ ኣብቲ ዝበለቱ ተምስ ከደም ቅድሚ ዘረባ ምስ ዘረባ ንኦ ምስ ረኣየት ጫጭ ክትብልያ ጀሚሮም ምስ ዲቪዝያ ስለ ዝነበረቱን ኣበና ተሰኪፉ የማን ፀጋም ኣቅባሕብሐሙ ኣትቐሱ በጃኺ እንታይ ኺ ኮይንክ ስቕበሊ ሰባት ይርኡና ኣለዉ ክብል ብኣውታን ብስክፍታን ተዛረበም። ብዝተኽኣላ መጠን ነብሳ ክትራግዕ እንዳፈተነት ብሰንኪኸም ካብ ገዛይ ተስጉዮ ኣለኹም እንዳ መሓዘይ ሓዲረ ንገዛይ ኮነ እንዳ መሓዘይ ክኸይድ ሕጁን ኣይደለኒ ምሳኻ ተማልኣኒ እንዳበለት ኩሉ ዝዕዘብ በዓሉ ይፈልጥ ዝበለት እያ ትመስል ኣብ ሕቕፍኡ ተሸጎጠት። ብስምዖ ነገር ብጣዕሚ ሰንበደም። ንዕለቱ እንታይ ከም ዝገብሩን ሕርብት በሎም ገዛ ገዛ በላ ወላ እኳ እስካፑል ይኹን እምበር ገዝኦ ክማልኣ ዘይሕሰብን ዘይክኸውን ኣነ ደኣ ምስ ስድራ እንዴ ዝቕመጥ ዘለኹ ከመይ ኢለ ሕዚ ክኣቱ ኣትቕስል እዋዕ በላ ከመክን እንዳፈተኖም ድሓን ምስ መን ከም ትቕመጥ ኣፀቢቑ ይፈልጥ ጥራይ ሓረ ይበለኒ ኣነ እዚ ኩሉ ንፍቅርና ክብል መስዋዕት እንዳከፈልኩም
ካብ ዝፈትዎም ስድረይ ምስናይ ናፍቆተይ ተፈልየ ከለኹ በጃኻ ስምዖኒ ምስ በለቱም ቀሳነት ኣነ ንሓዋሩ መሳይ ክትነብሪ ብሓገይንቲ ንስዩም ግን ኣይከውን እዩ ኣቦኹ ኣብ እንዳ ፖሊስ ወሲዱኒ ከም ዝነበረ ኣይትዘንግዕም ሕጂ ከዓ ዝገደደ ናብ ፀገም ክንኣቱ ንኣመታት ክእሰር ትደሊ ዲኺ ምስ በለ እዊ ንበሎ እንታይ መኣሰርቲ እዚ እሞ ኣነ ካባኻ ተፈልየ ክነብር ኣይደልን ኣይክእልን ከኣም ስድራይ ድማ ትርአም ኣለኻ እሞ በቃ ተታሒዝና ንጥፋእ ኣብ ሰብ ዘይረክበና ከም ድሌትና ፍቅርና ነስተማቕረሉ ምስ በለት እዚ ሞ ዘይከውን ይቕሱን ንኩሉ ብዘሐጉስ መንገዲ ከወስደክ ዝደሊ በላ ብናይ ሓልዮትን ድንጋፅ ዓይኒ እንዳጠመቶም ኣዲኣ ብጭንቀት ክትኮስ ቆልዩ ተሪፍዎም ፈፂሞን ቃሲ ናይ ሓደረትን ዋላ እኳ እንዳመሓዘ ዓቢል ኣለኹ ኣይትሸቐሊላ ኣማስኢ ደው ኢላ ትላ እንትነበረት ንሰብኣያ ከይወዓለ ከይሓደረ ንፅባሒቱ ሒዝዋ ክመፅእ ኣትሪያ ተማሓፂናቱም ጉዳይ ጓሉ ዘይከኣሎ ሰብኣይ እውን ተሓቢኡ ድሓን ከም ዝሓደረት ኣብ ኣፍ ቤት ትምህርቲ ኮይኑ ኣረጋጊፅ ሰዓት 6 ከባቢ ዓይኒ መዓፆ እንዳቐመተት ወላ ሰብኣያ ሕርግ በለም የግደስ ምስ ጓሉ ዘይኮኑ በይኑ ቀሳነት ጓልካ ደኣ ክትብልያ ቅድሚ ዝኣገረ ዝሓተተት ጓልኪ ድሓናላ ኣይትሸቐሊ ግዜ ጥራሕ ንሓባ በዓላ ሰልሒላ ክትመፅእ እንዳበለ ኩሎም ሰራሕተኛ ገዝኦም ብኣውታ ቀሳነት መፅያ ክትብል ጨደረት ሰብኣይ ብውሽጡ ብሓጎስ ተሰራሰረ ገፁ ግና ከም ዝተዓሰረ እዩ ኢለ እንዴ ናይ ለባሞት ምርጫ ወሲዳ ገዝኣ ተመሊሳላ እንዳበለ ኩሎም ኣዲኣ ድሮና ጢራ ኣብ ቅድሚ ጓላ ደው ኢላ መላእ ሰብነታ እንዳዳሓሰት ተፈትሻ ነበረት ድሓን ከም ዝኾነት ምስ ኣረጋገፀት ሓቂፋ እንዳሰኣመት ብኽያታ ፈነውቱም ኣደን ጓልን ተታሒዘን ጫጭበላም ኣትንስቕበላ እንተበለ ሰብኣይ መንክሰምኦ እኳ ደኣ በንጻሩም ሰራሕተኛ ገዝኦም ተሓወሰተን ትበክ ነበረት ንቀሳነት ብጣዕሚ እያ ትፈቶም ልክ ከምዚ ኣዲኣ ተጨኒቃትላ ዝነበረት ንሳን ተሻኢላ ተካልያ ሓዲራዊ ኢሎም ይኣክል ሕጂ መቼም ብሓሳቤ ተሰማሚዒኺ ካብ ምስተመለስክ ርግፀኛ ክብል ሰብኣይ ናብ ጉዳይ ኣበለም መምሕሪ ብዝተኻእሎ መጠን ኣሚኑ ሰማይ ምድርን ይላገብ ዝፈለዮም ኣካል ኣብ ትሕቲ ፈጣሪ ከም ዘየለ ነጊሩ ብክንደይ ሓይሊ ከም ትምለስ ዝገበረም ባባማማ ደስ ይበልኩም ብዝፈትዎ ሰብ ተፈላለለና ድሕር ዳጊም ኣይፈልጦ ኣይፈልጠኒ ስለዚ ቀሰኑ ምስ ኣፍቃሪኣ መምሕር ዝተሰማማዓትሉ ጉዳይ ኣብ ውሽጣ ገይራም ዘረባ ከይወስኸት ትኺላ ናብ መደቀሲ ክፍሊ ኣምርሐት ኣቦኣ ኣሻዊ ሓጎስ ንሓጎስ ኮነ ሙሉእ ሓጎስ ግና ይገብረሉ ዶ ይኸውን